ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ዓበይቲ ዜናታት ወይ እውን ዓበይቲ ዓብዪ ኣገዳስነት ዘለዎም ፍጻሜታት ክንረክብ ፍትን ኢና ሚድያ ናይ ዓለምና ዝያዳ ኣተኩሮ ናቱ ስቲል ኣብ ጉዳይ እስራኤል ኣብ ሊባኖስ ትገብረ ዘላ እስራኤል ምስ ኢራን ትኾነ ዘላ እስራኤል ምስ ካልኦት ኣብ ልዕሊ ፈለስጢማውያን ኣብ ቃዛ ትገብሮ ዘላ ኩሉ እዚ ዓብዪ ቆላሕታ እናረኸበ እዩ ዝመፅእ ዘሎ ክረክብካ ግቡእ እዩ ምክንያቱ መዓልታዊ መዓሰብ ይመወት ስለ ዘሎ ኦኬ ኣብዚ እዋን እዚ እስራኤል ምስ ሰራዊት ናይ ሕዝብላ ጥራይ ዘይኮነስ ዋላ ምስ ዩኤን እያ ተገራጭያ ዘላ ክበሃል ይከኣል እዩ ምስ ዩኤን ተገራጭያ ዩኤን ትሃርም ዘላ ሃገር ክትእግዳ ወይ ገለ ከተፈራርሓ ኢኻ ትፍትን ኣሜሪካ እንታይ ትገብረላ ሰራዊታ ናብ እስራኤል ትእቱላ ተወሳኺ ሶፊስቲኬትድ ኣፅዋር ኤር ዲፈንስ ሲስተም ድማ ንእስራኤል ክትሕግዛ ክንርኢ ኢና ስለዚ ኣሜሪካ ብኣፎም ዝዛረብዎ ዘይኮኑ ብተግባር ዝገብርዎ ጥራይ ኢኻ ትርኢ ዘለካ ንኢራን ግደፉ ይብልዎ ኣለዉ ገለ መለ ክበሃል ከሎ ካብ ክሳድ ንላዕሊ ምዃኑ ምክንያቱ ኣብ መንጎ ተግባር ኣብ ቅድሚ ተግባርን ዘረባን ንተግባር ኢኻ ዝያዳ ክትኣምን ዘለካ እቲ ዘረባ ቀሊል ስለ ዝኾነ ነዚ ክንርክብ ፍትን ኢና እስራኤል ንኢራን ምህራም ገዲፋቶ ድያ ወይ ስለምንታይ ኣደናውግያቶላ ዝብል ኣርእስቲ ድማ እቶም ሚድያ ረቢፅዎም ዘሎ ኣርእስቲ እዩ ምክንያቱ ኣይደኖ ነቲ ሪፖርት ነቲ ዜና ናቶም ድዩ ፅቡቅ ኮይኑ ብጣዕሚ እዮም ዝህወኽሉ ዘለው ብተወሳኺ ድማ ጀርመን ትኸዶ ዘላ ኣብዚ ኩናት እዚ ንዩክሬን ይኹን ራሽያ ንዩክሬን ይኹን እስራኤል ኣብ ምሕጋዝ እውን ክንርኢ ኢና ክሳብ መወዳእታ ምሳይ ፅንሑ መጀመርያ እስከ በዛ ነተንያሁ ተዛሪብዎ ዘሎ ክንጅምር And the UN peacekeeping force in Lebanon has described large numbers of Israeli soldiers crossing the blue demarcation line into Lebanon as shocking violations, saying it's happened repeatedly early this morning. Israeli Prime Minister Benjamin Netanyahu has ድሮ ኣብቲ ብሉ ላይን ዝበሃል ብዩኤን ዝተሓንፀፀ ዶብ ኣሎ መንጎ ሊባኖስን እስራኤል ድማ ነዚ ዶብ እዚ ሒሶም ብዙሕ ሰራዊት ናቶም ናብ ውሽጢ ሊባኖስ ይኣቱ ከም ዘሎን ዝተፈላለየ ዘብርትዑ ግንዲ ዝካየድ ዘሎ ብርቱዕ ደብዳብ ይግበር ኣሎ ሕዝብላውን ብዓቕሚ ይምልስ ኣሎ ኮንፍሮንት ይገብሮም ኣሎ ከምኡውን ብፅንሒልና ክንሪኦ ኢና ብድሮናትን ብሮኬታትን ገይሩ እውን ብዙሕ ተኩስን ዕንወትን የውርድ ኣሎ ኣብ እስራኤል ሳክት ከምዚ እስራኤል ስቑኢላ ትስዕር ዘላ ጌርካ ክውሰድ የብሉን ብርቱዕ ዝኾነ ግርጭት እዩ ዝካየድ ዘሎ ኦፍኮርስ እስራኤል ሓያል ኣፅዋር ስለ ዘለዋ ገጅፍ ወታደራዊ ዓቕሚ ስለ ዘለዋ لكل دمانا اير سوبريوريتي قبلتها نا اير سلا زلوا نا اسرائيل حيل زياده غولحي زره امبر لك كمتي قزا دمسيسكاغن حماس انتي غيروم حماس نتوم اسرائيل كمزي سعري غيروم دي زفلالي خمر ايونا غدا سنتالو reiterated his country's warning to the United Nations that UN peacekeepers should be removed from the country. Let's have a listen into what he had to say. I'd like to appeal directly to the UN Secretary General. It's time for you to remove UNIFIL from Hezbollah's strongholds and from the fighting areas. The IDF has repeatedly asked for this and has been met with repeated refusals. سنتاي تقول زلوا بنيامين نتنياهو برايم مينستر إسرائيل ني سكرتاري جنرال ناي UN I think ني أنطونيو غوتيريش مثلاً تاي زلوا توم ناي UN ناي عقاب سلام سراوي تاب ليبانوس زلوا ካብቲ ቦታቲ እንተርሓቅካዮም ዝበለፀ እዩ ብዝቐልጠፈ ድማ ምክንያቱ ነቲ ኩናት ዕንቅፉና ስለ ዘለዉ ክለዩ ክኽእልሎም ንዩኤን እንታይ ይብላ ኣሎም ሕዝብላ ኣብኦም ይሕባእ ስለ ዘሎ እቶም ዩኤን ክለዩሎም ይብሉ ኣሎም እቲ ዓቃብ ሰላም ናይ ዩኤን ንምንታይ ኣትዩ ንመጀመርያ ነጥቢ ኢኻ ክትዛረብ ዘለካ መጀመርያ ነጥቢ እዚ ዓቃብ ሰላም እዚ ብሴኪሪቲ ካውንስል ዝተወሰነ እዩ ስለዚ ብዓለም ደረጃ ዝተወሰነ ሴኪሪቲ ካውንስል ድሕር ወሲንዎ ናይ ዓለም ሓይሊ ማለት እዩ እዚ እስራኤል ግን ብወለንታ ካብዚ ቦታ ዘለይዎ ንሕና ክንዋጋን ክንድምስስን ስለ ዝኾና ካብዚ ቦታ ለይዎ ብኣፎም ጥራይ ኣይኮኑን ክልተ ሰለስተ ግዜ ሃሪሞሞም ኣለዉ ከባቢ 20 ዝኾኑ ዓቃብ ሰላም ድሓን መለስ ኣብዚ ሪፖርት ግን ተሃሪሞም ከም ዘለዉ ክዛረቡ ከለዉ ኣብዚ ሪፖርት ኣላ The United Nations Interim Force in Lebanon is responsible for keeping the peace. These forces have been in place since 1978 along Lebanon's 120-kilometer southern border with Israel, often working with the Lebanese army. ከም ዝረኸሞም እዚኦም ካብ 1979 እዮም ኣብኡ ዘለዉ ነቲ ደቡባዊ ክፋል ናይ ሊባኖስ ንምውሓዝ ዘለዉ እዮም ምስቲ መንግስቲ ናይ ሊባኖስ ኮይኖም ድማ ክሰርሑ ኣለዎም ዝበሃል እዮም ስለዚ ኣብኡ ነዊሕ ዓመታት ዝገበሩ እዮም እስራኤል ግን እንደይ ጌርካ መን ኢኻ ይግድሶም እዩ ንዩኤን ዲኻ ዋላ ገለ ቦታት ጥፉ እያ ትብሎም ዘላ Now they have become a direct target in the conflict between Israel and Hezbollah, and they're once again being warned by Israel to move out of the way.
For the fourth day in a row, UNIFIL has come under attack. This time, Israeli tanks forcibly entered its base in Ramia. At least 15 peacekeepers have been injured in Sunday's attack, bringing the total to مبراب أي جزء بسراويتنا إسرائيل IDF تد متقعت وريدهم كم زلون أبت كانشلون أتوم دما تانكتاتنا إسرائيل كم زعتوا يوزن جرزلو سلزي العل دفرت ويونجسد نايتي علم لقاوي حقي imagine أبي إرترا عقاب سلام سراويت كله سراويتنا إرتراتيو نبروتو كفر سلو خلون قلملن زي كال عينة سقومتي كفتر زخل نيرو إسرائيل كتقبر خلاقن كم زي راقايو شفافيل كاخد حلفو أي بحكي زعزن قل حيل انتلكا دما كم إسرائيل حيل انتلكا UN تاي قواري مو تاي قبر UN قد مخالنا يروقن أب UN نخي قدون دبلوماسيا وحيل اللو أمريكا زبال فيتا باور زلو سلو زلو UN كقبر زخل حيل يلن exact لبسن كزي دما UN تقمناتو كاب تقمو وسعين نخون زمت زلو أمريكا rules based world كنا أكبين عند الليات ولا لا rules based world كن قدامي تفرسو زلان تعنو زلان بعلايا معناته لعلنا حقنا إسرائيل ترقاق سلزلا نحق كم زي تسمى إسرائيل تخون سلزلا أمريكا نتبي حقينا خنا ما حضر نفتنا علم زبلوه بعلهم قدامه زفرسوه سلزخونو اتزربوهم ممليس وحسوت مخانون ناي نمتلال زتقوموا لتاكتيك مخانون نفسه كفسبنا برهالي خير اللمبر إسرائيل أتليس إن تحقن زغتلوا نيرم أمريكا إحنا كم زغيرنا كلو مخان نيرم جن أب يوكرين يخون أب إسرائيل أغلال لنا تي زبلوه أكايدا سلزغت فوزلو تكال عالم بفلايتهم حيالات على مادما أمريكا تغطلوا من قدي كساب زدلوا ميام زتقوموا لزلون بر بوك قصلوا كم زي دليو شوهات كم زي بلوم أمريكا سيستم قصلوا نصورنا خوني متسالو الجن إسرائيل أب كم زكرتها زلا كم زروي زخون حقتها تتعزلا 20 since Thursday. In a statement, the UN mission said, "We reminded the IDF and all actors of their obligations to ensure the safety and security of UN personnel and property. Breaching and entering a UN position is a further flagrant violation of international law, and any deliberate attack on peacekeepers is a grave violation of international humanitarian law." إذا زجبر زلو أبا خلا زي رسعكوا إذا زجبر زلو إسرائيل سراويتنا إسرائيل ويكا IDF زجبرو زلو ده حزب الله عطوق جلن تزجبرو نيرو علمنا بخنديك أو جام بلت مسلكم أمريكا ليتم عالتن بزي ميدياتاتا ويم بلت نيرا أرجوهم لهم سلازي نساتهم كو جبرو خلو قداميت ميديا ريبورت خبرو يمرد سنيو انت غيرو دما نا سقف كفنا بلوم يمزاربو علم دما سمع كم زي سمعت يا خط امم تفتنا بتوانتي اسرائيل نيوروبا امريكا ناي بحقهم غدي امم كنبل نخل لمتاي نتا صبوق ناي مورال حلفت خوينهم نعلم اكت غبرو زفتنو زنبرو اوف كورس اب وشاتا غزا خمعت ريساتات حبيكا يبلو بانجلش معاد جبنات فتيم كا بتاريخ سي نعور السي كالومي كم زحد ناي مورال سباخ خوينكا ناي مورال حلاف خوينكا خالص كسمكرم فتاني بعين جبنات حماق مقبار كن اوروبا حماق زغبري لنا بعلم الذي نمانم كمهرو اي ما يتكددون ويون زسمع ما يهلون كن حيل سلو زلوم ويون وطباس سلو زنبرهم كم زناي مورال سباق خوينا من خالوت هجرات كغدون كقصعن نيرنا اسرائيل قلومي نتاز نبرتهم نشتي شمن زنانون يدمسسولهم አለው ምክንያቱም እስራኤል ዝኾነ ነገር ክገብሩ ስለዘይ ክሉ ዘለው ናብ ካልኦት ሃገራት መልሓሶም ክውርውሩ ከለው እንታይ ደስመ ሂፖክሪትስ ወይ ከዓ ምስሉይነት ነቶም ካልኦት ሓንቲ ክገብሩ ይክእሉን እዮም ነቶም መሳኪን ግን ክድንድኑ ከም ዝኽእሉ ዝኻ ምስ ግዜ ካልእ ነገር ክፈጥር ዝኽእል ምዃኑ ይርዳእካ They have requested an explanation from the IDF from these shocking violations. إذا حدا يو هجي أمريكا كم زكونتات قال نجر لو تاخد جبري خط بيع ويون إسرائيل زخونة تاخد جبر نو أمريكا تجبر زي الحجيب زي الرأي. Adding a new dimension to the ongoing conflict in Lebanon, US has made a big announcement saying it will deploy its high-altitude anti-missile system in Israel. US has said it will send THAAD and its US military crew to Israel to help its ally protect itself from potential Iranian missile attacks. Pentagon has issued. So كم نريد زلنا زي قال لك هاتهم زرعوا إسرائيل من البازي بالله ويوحد نيروا خون غليو اير ديفنس سيستم ني يوكرين بفصم كبو زي دليو إسرائيل توسخ يبوالو سراويتنا توم دما نزديو نخال نغرات سراويتنا إسرائيل نمحقاز سراويتنا أمريكا مالتيو ناب إسرائيل اتيكم زلو مس حزب الله يواغو سلو زلو زخونه صقم كيغاتوم دغف نمغبار
ሰራዊት ናይ ኣሜሪካ ናብ እስራኤል ኣትዩሎም ከም ንሪኦ ዘለና ንዩክራይን ዳርጋ ንኸፍርስዋ እዮም ተበጊሶም እምበር ዩክራይን ንኽትዕወት ኣይኮኑን ዝሕግዝዋ ነይሮም ዝሃብዋ ሓገዝ ኩሉ ግዜ ዩክራይን ራሻ ክስዕር ከም ዘይትኽእል ወይ እውን ክስዕር ዕድል ክህልዋ ከም ዘይክእል ምክንያቱ ራሻ ክትሰዓር ከም ዘይብላ ስለ ዝፈልጡ ራሻ ተተሳዒራ ንዓለምካ ተተሓሒዝካ ምጥፋእ ስለ ዝኾነ ንእስራኤል ክኾን ከሎ ግን እቲ ምዕቡል ኣፅዋር ኤር ዲፈንስ ሲስተም ብቐጥታ ክብዎም እዮም ዝኽእሉ ግን ንምንታይ ኣለዎም ከምዚ ታድ ዝበሃል ኤር ዲፈንስ ሲስተም ኣይደኖ ግን ዝርከቦም ንእስራኤል ይህብዋ ከም ዘለዉ ኢና ንርኢ ዘለና ምክንያቱ ናይ ናሽናል ሴኩሪቲ ናይ ኣሜሪካ ሓላፊ ጃክ ሰለቨን ክዛረብ ከሎ ኣብ ኮንፈረንስ ናይ ዩክራይን ኣምፅልኩም ነይረ ኣብዚ እዋን እዚ ነፍሲ ወከፍ ኤር ዲፈንስ ሲስተም ዝፈሪ ዘሎ ካብታ ፋብሪካ ውፅእ ምስ በለ ኢና ንዩክራይን ወይ ንካልእ ክንበ ንፍትን ዘለና ነቶም መሻርክትና ኣብ ውግእ ዘየለዉ ክገዚኦም ዘለዉ እውን ናቶም ኦርደርስ ዲሌይ እናገበርና ነዚ ኩናት ዘለዎ ቦታታት ኢና ንህብ ዘለና ክብል ከሎ ዝተኸዘነ ብዙሕ ኣፅዋር ከም ዘይብሎም ካብ ፋብሪካ ውፅእ ምስ በለ ኣውፅኦም ይህቡ ከም ዘለዉ ገሊፁ ነይሩ ምናልባት ከምኡ ክኸውን ይኽእል እዚ ሕጂ ንእስራኤል ሂቦሞ ዘለዉ እዚ ከዓ ኣብቲ ቦታ እቲ ናይ ሰላም ኣንፈት ከም ዘየለን ሰላም ክመፅእ ወይ እውን ርቃት ክመፅእ ዝብል ብዙሕ ትፅቢት ከም ዘየለን ሕጂ እዚ ክንርኢ ከለና እስራኤል ምናልባት ኮንደኾን ብርቱዕ ዝኾነ ግብረ መልሲ ክትብ ንኢራን መጥቃዕቲ ክትገብር ኮይና ንክመፅእ ዝኽእል ግብረ መልሲ ነብሰ ምክልኻል እዮም ክገብሩ ወይስ ናይ ሕዝብላ ተደጋጋሚ ነቲ ኤር ዲፈንስ ሲስተም ናቶም እናሰገረ ኣብቲ ሃይፋ ዝበሃል ከተማ ብፍላይ ወታደራዊ መደበራት ብዙሕ ዳመጅስ የውርድ ስለ ዘሎ ንዑ ንምቆፃር ዲ ክሕግዞም ምስ ግዜ ክንሪኦ ኢና እንታይ እቲ ዕላማ Statement saying US President Joe Biden and Defense Secretary Lloyd Austin have authorized the deployment of a THAAD battery in Israel. THAAD is considered complementary to the Patriot systems, but it can defend a wider area. እዚ ንሪኦ ዘለና እቲ ገለ ካብቶም ምዕቡላት ኤር ዲፈንስ ሲስተም ዝበሃሉ ናይ ኣሜሪካ እዩ ምስቲ ካልእ ዘለዋ ኣይሮንዶም ድዩ ዋላ እቲ ኣሮው ዝበሃል ዴቪድ ስሊንግ ዝበሃል ኩላቶም ቶም ዘለዋ ኤር ዲፈንስ ሲስተም ምሳቶም ኮምባይነት ኮይኑ ንሱ እውን ብፍላይ ድማ ምስ ኣይሮንዶም ዝበሃል ብሓደ ኮይኑ ክሰርሕ ዝኽእል እሞ ንክመፁ ዝኽእሉ ፕሮጀክታይልስ ብፍላይ ቶም ካብ ቀረባ ክመፁ ዝኽእሉ ሮኬታት ንምቁፅፃር ክሕግዝ ዝኽእል ኮይኑ ይስማዓኒ ነፍሲ ወከፍ ሚሳይል ንሱ ዝትኩሱ ኣዝዩ ክቡር ምዃኑ ክትፈልጡ ኣለኩም እስራኤል ነቲ ናይ ሕዝብላ ሚሳይላት ክትከላኸል ሚልዮንስ ቢልዮንስ ገንዘብ እያ ትኸስር ዘላ ምክንያቱ እቲ ትጥቀመሉ ሮኬታት እቲ ሚሳይላት ንዑ ነቲ ሮኬታት ንምምካን ኣዝዩ ክቡር ስለ ዝኾነ ኣፍኮርስ ብቁጠባ ኣሜሪካ ትሽፍኖ ስለ ዘላ መብዛሕትኡ ብዙሕ ኣይረኣይን ዘሎ እቲ ናይ ቁጠባ ዳመጅ ግን ቀሊል ዳመጅ ኣይኮነን ዝወርዶም ዘሎ እምበኣር ሕጂ እንታይ እዮም ክገብሩ እስራኤል ኣብቲ ንሊባኖስ ክወሩ ንሪኦም ኣለና ናብቲ ከይዶም ብሓይሊ ክሃርሙ ንሪኦም ኣለና ዝያዳ ብዛዕባ ኣብ ምስ ኢራን ክግበር ዝኽእል ኮንፍሮንቴሽን ወይ ከዓ ምፍታት ግን ሓንቲ ኣገዳሲት ኣርእስቲ ነይራ ኣብዚ እስከ ንስማዕ እያ in addition to giving a speech calling on the Lebanese to rid themselves of Hezbollah, also gave a speech calling on the Iranian people to rid themselves of the Iranian regime. What is the goal of an Israeli strike on Iran, and what should it be? What you raised, Fareed, is the question. We don't know what the ዕላማ ናይ እስራኤል እንታይ እዩ ናብ ኢራን መጥቃዕቲ ክትገበር ክትሓስብ ከላሲ እንታይ እቲ ዕላማ ናታ ስለምንታይ ከም ይብላ ኣሎ ምክንያቱ ቅድሚ ኣብ ዝሓለፈ እዋን ናይ እስራኤል ፕራይም ሚኒስተር ንህዝቢ ኢራን ሲ መንግስቲ ክቅይር ይደሊ ከም ዘሎ ኣብኡ ክተሓባበርዎ ከም ዘለዎም ረጂም ቸንጅ ንክገብሩ ይፅዕሩ ከም ዘለዉ ንሱ ድማ ካብቲ ንሶም ዝሓስብዎ ብዝቐልጠፈ ክግበር ከም ዝኽእል ተዛሪቡ ነይሩ ስለዚ እንታይ እቲ ዕላማ ናብ ኢራን መጥቃዕቲ ክገብር ከሎ እንታይ ስለ ዝደሊ እዩ ንዝብል ሕቶ ክምልሱ ከለዉ እስከ ፍሬድ ዘካሪያ ዝቐረባ ፅብቕቲ ተሽሙ ነይራ What you raised, Fareed, is the question. We don't know what the goal is. It could range from the modest, shall we say, to the wildly ambitious, and I would put regime change as not a strategy but a wish. At a minimum, it's to restore deterrence, because that's broken down again with Iran. The real question then is how much more than that? What does it take? For example, will the Israelis attack, for example, military sites where they produce and store the kinds of rockets and drones that have attacked Israel? That to me has a germaneness, a relevance to it. Do they get ሓደ ካብቲ ዝዛረበ ዘሎ እንታይ ክኸውን ዝኽእል ንዝብል ዘሎ ንጹር ኣይኮነን እስራኤል እንታይ ዕላማ ኣብ ቃዛ ትገብሮ ዘላ እንታይ ዕላማ ክትነግር ኣይትደልንያ ዘላ ኦፍኮርስ ኢንዳይሬክትሊ ዕላማ ናታ ንህዝቢ ቃዛ ምጥፋእ ምዃኑ ኩሉ ሰብ ፈሊጡ ኣሎ ኪኑ ዝተቐየረ እንታይ እቲ ዕላማ ናቶም ግን ንጹር ኣይኮነን ኣብ ሊባኖስ ዝኣትዉ ዘለዉ እንታይ እቲ ዕላማ ናቶም ኤንድ ጌም ናትኩም እንታይ ተባሂሎም መልሲ ክህቡ ይክእሉን እዮም ዘለዉ ናብ ኢራን ዝገብርዎ መጥቃዕቲ እውን እንታይ እቲ ዕላማ እዚ እውን ንጹር ኣይኮነን ስለዚ ዕላምኡ ንጹር ስለዘይኮነ
كل عينة تخلوتات كجبر خمس غلو كتجمت وانت خلي خمالتيو نابنت تي رجيم تشينج منقسن مغيار كحسبوني بلو من أي كلون يوم يبلالو نالبات كجبر وزغلو نتي دي ترانس ريستور مقبار ويون تفرحنا نا أمريكا نا إسرائيل أبوتون مملاس تقدم أزيا زي تدفر حجر يعني را أبزوان زين كله تي زي تدفرنا إسرائيل إيران صبغ يرى دفيراتات ردي كونسي نتي بفصم كقرب هيكل تباهي لزمن زنبرة إيربورتات ناتاون بباليستيك مثال جرا هريمات الله لذي إسرائيل تدفير الله already جيت نكاي تدفر تاكد قبر تقول نتزي متفهر كم زغص المقبار برتع زخانة قبر ما سكت وسط خل زغا تأسوارات تأكيد لزولو بوتات ريقا ويون نتي أسوار إن ما تقصد تقوم لزولو لام شرس نعم لايدي زغانة نجر كينو حليفو جن أبتنا نيكولا راوس عادي ونايدا دادس عادي نايدا داد بوتات كون كله جن نبوملو أوروبا أمريكان سلوا كله أيو تي كتباوي دايمنشن ناتو كاوز عيد ما إيران أنت عينت قبل ما تدخل دما كالا رسيو سلازي إسرائيل تهتدل كم زلا نصور كم زي كونيز قال Get more ambitious and think about economic targets, something the United States and much of the world would not welcome. The Saudis would not welcome because they could be a target. Will they try to do something on the nuclear program? Well, how much can they really accomplish on their own? What should they do? I would say they should go after military targets, these conventional sites where the Iranians produce and store weapons. I think the Israelis probably should be thinking about threading the needle. They want to restore deterrence. They want to diminish Iran's ability either directly or through its proxies to attack Israel. But Iran's still sitting on close to 3,000 ballistic missiles. Iran has lots of tools at its disposal against Israel and against the region. So I would say the Israelis want to respond, but not necessarily put in motion something where the Iranians say, okay, well, if the Israelis So دائما تقول زلوا بخلوا خطرية خلها إسرائيل كتوزز خلص قمتي نبملو تزوبا أبا حدا فترة له كم زغنة هجرات عرب زغل فلسطين كنت موت خلو غزة موت كله يا كم زنا سلام تبغى صوتات كجبرو حفكوا في بلوني رامي يمكن أي قد سونيا بزح أي قد سوم نيرو لو ما جينا بفنش أم متعطم سلزلة تقول داي كامت أن العليم رسين تسميه ومزل يد بالله هنياتو إسرائيل إيران قال كابتي كأي مسمري لا تزلا زخونة هجرنا عرب اير بيز ناتا ويون اير سبيس ناتا امريكا زلو نفرتديو ميسايلات دون امريكا نبيران زخون يكون علامات تغيرهم نتنا نداد بوتاتهم كتعنوا مخانا كتجلس كلا كمون نت اير سبيس ناتهم نفرتنا اسرائيل باير ناتهم حليفا نبيران متقعته وسيدان ون قبر ملسكم بمخانهم لذي زخون يكون نبيران كورد زخل قبر ملسي نابوملو تزوبا ملسك تب كم تخل زين إيرانكم إلى مفكرة ما يسمى بدون من نورمال جزء لو ممكن إيران تفرحت هجريا إسرائيل تأكل مخانتي بلو زخانة إير ديفنس سيستم زلوا هجر سجيرهم أو يشتاق حرب منتقيلهم لتهم هجرات عرب السعودية دي إمارات دي قطر دي نتزلوهم زم كحولنا يندار بوتات نمهرام كاس أجمع يكونن باي ذا واي السعودية بقليلو بحوت جراهم كحرمون كم تقدروا فريق أمالو ስለዚህ ዝወድ ዝን ስለ ዝኾነ ሃገራት ዓረብ ብጣዕሚ ሽቁራራይ ተሰሚዕዎም ዘሎ እዚ ጉዳይ እስራኤል ትገብሮ ንዓታቶም ዝያዳ ክፀልዎም እዩ እስራኤል ድማ ነቲ ኩነታት ስለትምክት ምዝምዛት ስለትኽእል በዓልኩም ትፈልጡ ኢላ ወይ እውን ድሌታተይ ግበሩለይ ናተይ ግዙኣት ኩኑ ክትብሎም ትኽእል ነቶም መራሕቲ ናይ ዓረብ ኣነ ከየጥቃዕ ተደልየ መዓት ቢልዮናት ነዚ ከሰይርዮ ዘለኹ ክትክዎ ፈትኑ ክትብሎም እያ ሃገራት ዓረብ መብዛሕትኡ ግዜ ሕራይ ክብሉ ክእሉ እዮም ዝብል እምነት ኣለና ስለዚ እቲ ኩነታት መመሊሱ እናተሸናኸረ እናተጠናነገ እዩ ዝኸይድ ዘሎ إسرائيل نتنياهو دما تمثل تاون بيلا غيرو مناوي غداي رخيبلو ناس غداي زيد ما تطوقبلو وي كادو يزبل حسابي بالله are going all out, then we're going to go all out. Do you think the Iranians would view an Israeli strike, say, on military issues as a kind of a beginning of a de-escalation, or is there a real danger that Iran feels like it has to now escalate? I think there is a real danger of a succession of tit-for-tat retaliatory strikes, partly because the risk tolerance of the Iran regime has changed. You know, when they decided in April that the cost of inaction outweigh the risks of a regional war dragging the U.S. into it. And then in April, they launched those ballistic missiles and drones. And now, in October, they repeated that because they felt that April strike did not restore deterrence. Like the Israelis, I think both of these belligerents, Iran and Israel, are in the process of renegotiating the red lines. Those red lines that existed before and regulated their rivalry have been upended. And partly, again, I think the decapitation of Hezbollah leadership, which has been the linchpin of Iran's resistance axis and the primary deterrent for Iran against Israel direct. سنتات بالدلا تعتز الحجي
إسرائيل قبل ما تسند هريبة ويون ما تقعد تفتصيما بإيران إيران بخمية كتم ببو قبل ما تسجد عندها كتب ويس تتقع على زلا إسرائيل كتب تخلي عيلو قبلوا يقولوا أبي تطو قبل نبي يقصوا خيد غل نزبل حتى إيران أبزوا نزبتي حتى زلا تبلالا سقمت دي موساد إسرائيل سي ويون تعجزت مقبار إسرائيل هريمات كات تعجزت مقبار التزجر ده واجا زخفلهم مخانة ردي وما لا يتدلل in action زخون سقمت دي موساد أنت على إسرائيل مليسو توسخ ጸገማት ከም ዝመጻካ ጥራይ ዝገብር እዩ ሓቆም እዮም ድማ ሓደ ሰብ ይቀትሉልካ ወይ እውን ገለ ነገር ይገብሩ ትም እንድሕሪ ኢላ ኢራን እስራኤል ካልእ ነገር እያ ትገብር ጥጠው ኣይትብልን እያ ብሓቂ ከምዚ ንሓደ ነገር ገይሮም በቃ ሕጂ ገይርና ኢና ኢሎም ክድቅሱ ዝኽእሉ ይኮነን ነተንያሁኩም ይኮነን ብጣዕሚ ከምዚ ነግራም ቆልዓ ትም እንተኢልካዮ በመሊሱ ሕማቕ ንምግባር ንክሃርብ ዘይዕርፍ ከምኡ ጌርኩም ሰድዎ እቲ ናይ ነተንያሁ ፖሊሲ ከምኡ ስለ ዝኾነ ኢራን ኣብዚ እዋን እዚ ግብረ መልሲ እንተሂቦም ዝሓሸ ይንዖም ግብረ መልሲ ክቡ ከለው ህድኣት ይፍጠራሎ ወይ እውን እስራኤል እውን ሪሊ ዳግመ ግምት ትገብር ኣላ ማለት ካልኩሌት ትገብር ኣላ እንታይ ክትገብር እስዋ ኢራን ካብ እጅ እንዳሓር እውን ክኸውን ዝኽእል ሓደ እቲ ኣብ ሕዝብላ ወሪዱ ዘሎ መጥቃዕቲ እዩ ኣገዳሲ ባእታ ናይቲ ኢራን ሬዚስታንስ ስለ ዝነበረ እሱ ሕዝብላ ክረም ወይ ክጠፍእ ድሌት ስለ ዘይብሎም ቀጥታዊ ግብረ መልሲ ክቡ ከም ዝኽእሉ እስራኤል ዝኾነ እንተገይራ ነቲ ሕዝብላ ንምሕጋዝ ክኸውን ስለ ዝኽእል ብርቱዕ ዝኾነ ግብረ መልሲ ክቡ ከም ዝኽእሉ እጅሱ ከብሉ ከለው ህዝብላ ከም ተደምሰሰ ገለ ገይሮም እዮም ዛረቡ ዘለው ነው ህዝብላ ኢራን መፅያ ንክትረጦ ዝቆመ ሓይሊ ይኮነን ኢራን ትሕግዘ ባፅዋርን ብገለን ግን ነፍሱ ዝኻለ ክምክት ዝኽእል ኦርጋናይዜሽን ምዃኑ ምፍላጥ የድሊ ብተወሳኺ ሓማስ ኣብ ውሽጢ እስራኤል ከሎ ክምክት ተኽኢሉ ህዝብላ ፅቡቅ ገይሩ ክምክት ከም ዝኽእል ፍሎት እዩ ልክዕ ካብ ኩሉ ግዜ ከም ዝክሮ ከለና ኣብቲ መጀመርያ እስራኤል እያ ትዕወት ፀብለልተና ኣየር ስለ ዘለዋ ነታ ዓዲ ሓዊ ምስ ገበረቶ በቃ ኩሉ ከም ዝወደቶ እያ ትኾን ናይቶም ሕዝብላ ይኹን ናይ ሓማስ ቀስ ኢሉ ድመፅእ ተቃንፃ ናቶም ኣብቲ መሬት ክመፁ ምስ ጀመሩ እቶም ሰራዊት ናይ እስራኤል ሽዑት ዘጋጥም ናይ እስራኤል ስዕረት ማለት እዩ ስለዚ ሕጂ ድሮ ናብቲ ቦታታት ክኣትዉ ጀሚሮም ኣለዉ እቲ ኩነታት ድማ ካልእ መልክዕ እናሓዘ ክኸይድ ይኽእል እዩ ኣብነት ኣብዚ ዝግበር ዘሎ መጥቃዕቲ ንስማዕ Noticeable about these near daily projectiles launched from Lebanon into Israel is that they're actually expanding the area. ኣብዚ ሓንቲ ነይራ ቅድሚ እዚኣ ምስማዕና ኢራን ብኸመይ ተዳልያ ትህሉ ትኸውን ኮሎኔል ዶግላስ መግሬጎር ኢልዋ ነይሩ እስከብዚኣ And will the United States join him? Because Iran is going to be confronted by the most sophisticated Russian air defense system, is it not? Well, it's a very sophisticated system, and they have hastily assembled it. When I say hasty, this is something that has not been thoroughly tested on the ground in Iran. There are Iranians working with the Russians, so we'll see how it works in terms of defending Iran. I suspect it'll turn in a reasonably good performance, but there's a lot more going on in Iran besides air and missile defense. There's been the arrival of large numbers of very lethal weaponry from Russia. So, እንታይ ይብላ ኣሎ ብሓፈሻ ኢራን ብፍሉይ ኣፅዋራት ናይ እስራኤል ትድገፍ ከም ዘላ ኢራን ብፍሉይ ኣፅዋራት ናይ ራሽያ ትድገፍ ከም ዘላ ብፍላይ ድማ ኤር ዲፈንስ ሲስተም ቲኤስ 400 ዝበሃል ሓደ ካብቶም ዝበለፁ ኤር ዲፈንስ ሲስተም ወይ ከዓ ፀረ ሚሳይላትን ፀረ ነፈርትን ሂባታ ከም ዘላ ግን ኣብ ግዜ ሸበትበት ስለ ዘሎ ኣብ ግዜ ኩናትን ዕግርግርን ስለ ዘሎ ኤግዛክትሊ ፅቡቅ ገይሮም ቴስት ገይሮም ቦታታቱ ኣትሒዞም መደም ኣይተሕዝዎን ኣይፈልጥን እየ ግን እሱ ጥራይ ዘይኮነ እውን ካልእ ካብቲ ናቶም ፍልይ ዝበለ ብርቱዕ ዝኾነ ሚሳይላት ሃይፐርሶኒክ ሚሳይልስ ራሽያ ንኢራን ትህባ ከም ዘላ እዩ ዝንገር ዘሎ ስለዚ ናይ ኢራን ግብረ መልሲ ክኸውን ዝኽእል እዚ ከዓ ራሽያ እውን ስለ ደዋፅኣ እያ ከም ትገብር ዘላ ራሽያ እስራኤል ትበሃል ኣሜሪካ ሙሉእ ብሙሉእ ምስ እስራኤል ናት እያ ስለ ዘላ እታ ራሽያ ንኢራን ትህቦ ዘላ ነቲ ዓውደ ኩናት ኣብ ዩክሬን ዝግበር ዘሎ ንክቕየር እዩ ዝሕግዞም ዘሎ ስለዚ ኢራን እስራኤል ፑቲን እንታይ ኢልዎም ነይሩ ኣብ ገለ ፖይንት ነዚ ትብልዎ ዘለኹም ፈኸራታት ንዩክሬን ከም ድሌትኩም ኣፅዋራት ተሂብኩሞ ብኸመይ ከም ዘቐንዝወኩም ፅቡቅ ገይረ ዝፈልጥ ኣነ ኢሉ እቶም ንዓኹም ክቐንዝውኑ ዝኽእሉ ፅቡቅ ዝኾነ ኣፅዋር ክዕጥቖም እያ ኢሉ ነይሩ ስለዚ ሓደ ካብኦም ኢራን እዩ ከምኡውን እዚ ሑቲ ዶ ሕዝብላ እውን ካልእ ሶፊስቲኬት ኣፅዋር ክዓጥቁ ከም ዝኽእሉ ስለምንታይ ነቲ ራሽያ ክትገብሮ ዘይትደሊ ንሳቶም ክገብሩላ ስለ ዝኽእሉ እዚ ከዓ እንታይ እዩ ነቲ ምዕራባዊ ዓለም እንድሕር ንስኻትኩም ኢድክዎም ዩክሬን ትገብርዎ ዘለኹም ረብሓ ናትኩም ብኸመይ ክኸስር ከም ዝኽእል ኣነ ተኪሰ ዘይኮንኩስ ካልኦት ንዓኻትኩም ክዕንውኑ ዝኽእሉ ፅቡቅ ዝኾነ ኣፅዋር ሓያል ዝኾነ ኣፅዋር ክዕጥቆም እየ ብምባል ዓብ ስጋኣት ክትፈጥር ከም ትኽእል ራሽያ ምናልባት ከም ናቱ መረዳእታ ወይ መቐፀልታ ድማ እስራኤል ምስ ኢራን ኣብ ትፋጠጠሉ ዘላ እስራኤል ትበሃል ሃገር ክትዳኸመሉ ትኽእል መንገዲ
ኣሜሪካ ስለትዳኸም ዘላ ንኢራን ዘድሊ ደገፋትን ሓገዝን ክህብዋ ምዃኖም ፍሉጥ እዩ። ዋላ ቻይና እውን ብወቅዕ ክገብርዎ ስለዘይደልዩ እምበር ቻይና እውን ኢራን ሓያል ኮይና ንእስራኤልን ንኣሜሪካን ክትብድሆም ድሌቶምን ባህጎምን እዩ። ስለዚ ኩሉ ነገር ኣስተብዒልካ ተሪኻዮ እቲ ናይ ኣሜሪካ ሓይሊ ኣንጻሩ ዝኸዱ ዘለዉ ውሕዳት ኣይኮኑን ኣብዚ እዋን እዚ ድማ ነቲ ናይ ዓለምና ናብቲ ማልቲፖላሪቲ ትኸይዳ ኣላ ዘብል Russia itself, including large numbers of hypersonic missiles of various ranges, both medium-range ballistic missiles and short-range ballistic missiles. There aren't any theater ballistic missiles in Iran, at least as far as we can tell, and they don't need those to reach Israel. A medium-range ballistic missile is more than enough to travel the 1,100 plus miles to reach Israel. Are these the ones that cannot be intercepted, hypersonic? I'm sorry, can you say again? Sure. Are these the projectiles that cannot be intercepted, hypersonic? Yeah, absolutely. These are coming in at anywhere from 4,500 to 6,000 miles per hour. We don't have the capacity to stop them. This is the problem with the air defense issue. ICBMs have always been hypersonic, which means that defending yourself against an intercontinental ballistic missile and the multiple warheads it delivers is virtually impossible. The Russians have always said that. They can't shoot them down, neither can we, and that's why we had an ABM treaty. So, እንታይ ዝብል ዘሎ እቲ ጉዳይ እቲ ተዋሂብዎም ዘሎ ኣፅዋር ሃይፐርሶኒክ ብዙሕ ዓይነት ካቴጎሪ ዘለዎ ኣፅዋር ሂቦሞም ኣለዉ። ምክንያቱ ሓደ ትሪሕካት ኣብ መንጎ ኢራንን ኣብ መንጎ እስራኤልን ዘሎ ዋላ እኳ ነዊሕ እንተኾነ ብናይ ራሻ ካልኩሌሽንስ ራሻ ኣፅዋራት ናታ ካብ ራሻ ተበጊስን ኣሜሪካ ክሃርም ከም ዘለዎ እዩ። ስለዚ ናይ ርሑቕ ሚሳይላት ስለ ዘለዋ ከምኡ ዓይነት እውን የድልዮም እዩ ንእሽቲ ዝበለይ ዘድልዮም ንኢራን ክህቡ ከለዉ። ስለዚ ዓበይቲ ኣፅዋራት ብፍላይ እዚ ሃይፐርሶኒክ ዝበሃል ኣዝዩ ቅልጡፍ ሚሳይላት ማለት እዩ ዝኾነ ይኹን ኤር ዲፈንስ ሲስተም ኢንተርሰፕት ክገብሮ ወይ እውን ክረኽቦን ክከላኸሉን ኣይክእልን እዩ። ስለምንታይ ዕድል ኣይህበካን እዩ። ዳትስ ዋይ ድማ ኣሜሪካ ምስ ራሻ ቀደም ናይቲ ICBM ዝበሃል ወይ ከዓ ኢንተርኮንቲነንታል ባሊስቲክ ሚሳይልስ ወይ እውን ሚሳይላት ንሳቶም ክልቲኦም ንሓትሕዶም ክከላኸሉ ስለ ዘይክእሉ ስምምዕ ገይሮም ነይሮም። ናይ ICBM ዝበሃል ስምምዕ ነይርዎ። እንታይ በዚ ውግእ ተጀሚሮም ክልቲኦም ሓደ ነቲ ሓደ ኤር ዲፈንስ ናቱ ክከላኸሉ ስለ ዘይክእል ዝለዓለ ሓደጋ ክኸውን ስለ ዝኽእል ኩናት ኣብ ከምዚ መድረክ ክበፅሕ ከሎ ድማ ዓለምና ዳርጋ ናይ መወዳእታ ደረጃ ናይ ሪስክ በፂሓ ኣላ ማለት እዩ። ሶ እዚ ይመስል እቲ ኣብ መንጎ ኢራንን ገለንገለን ዘሎ ሕጂ ቁርብ ትለይ ንድሕሪት ምልስ ኢልና እንታይ ክንርኢ ደልየ ኣለኹም ኣብዚ ሕዝብላ ዝገብርዎ ዘሎ ምስ እስራኤል እስከ ንርአ ኖ ኣብዚ ኣላ ሓንቲ ኣገዳሲት ከርእየኩም ደልየ ዘለኹ ባ a crucial tool of resistance. During the apartheid era in the 1980s, they were used effectively to hit the South African economy, helping to force change. Now, that same strategy is being deployed. ኩናት ናይ ፈለስጢን ምስ ጀመረ ናይ ጋዛ ኩናት ምስ ጀመረ ህዝቢ ኣብ ጎደናታትና ወፀ ሰላማዊ ሰልፊ ክገብር ጀሚሩ ሪና ኢና እዚ ሰላማዊ ሰልፊ ግን ወላ ሓንቲ ለውጢ ከምፃ ኣይክእልን እዩ። ብፍላይ ፖለቲካ ናይ ምዕራባዊ ዓለም ኮምፕሊት ምስ እስራኤል ስለ ዝኾነ ንፈለስጢን ኣብ ሰላማዊ ሰልፊ ጌርካ ዝኾነ ለውጢ ከተምፅኣሎም ኣይትኽእል ኢኻ። እንታይ ዳይ ለውጢ ከምፅእ ዝኽእል ኣብዚ ስምዕዎ እቲ ዝበለፀ ለውጢ ከምፅእ ዝኽእል ነዚ ኩሉ ሰብ ክርድኦን ከስተውዕሉን ዘለዎ እዮም። Again, in response to Israel's war in Gaza, over the past year, protesters across the world have been using their power as consumers to put pressure on multinational businesses with ties to Israel. This is a duty for all of us as an Arab nation, as Muslims, and as any human being who calls for freedom. We must boycott these companies who support the Zionist entity in a big way. The campaign, known as boycott, divestment, sanctions, is a Palestinian-led movement that put pressure on Israel to adhere to international law. BDS calls for strategic boycotts, focusing on specific brands, and it's quickly gained traction. It's not just limited to with this complicity, whilst innocent civilians continue to die. So እንታይ እዮም ክገብሩ ዝፍትኑ ዘለዉ እቲ ህዝቢ ስቂልካ ኣብ ሰላማዊ ሰልፊ ጥራይ ወፂኻ ኣብ ጎደናታት ብምኻድ ክመፅእ ዝኽእል ለውጢ ፀቢብ እዩ። በንጻሩ ነቶም ነቲ ናይ ኩናት ናይ እስራኤል ዝድግፉ ዘለዉ ኮርፖሬሽንስ ከመይ ጌርካ ከም ዝሰምዑን ነቲ ድምፂ ናይ ህዝቢ ከም ዝርድኡን ክትገብሮ ትኽእል ወይ ቅሬታ ናይ ህዝቢ ከም ዝርድኡ ክትገብሮም ትኽእል ኣብዚ ሕጂ ስምዕዎም ከመይ ገይሮም ቤላ ገይሮም ከም ዝሃርምዎም ብዝተፈላለየ ኮርፖሬሽንስ ኣብቲ ረብሓናቶም ክሃርምዎም ጀሚሮም ኣለዉ። The multinational brands have seen a sharp decline in market share, particularly in the Middle East. McDonald's became a prime target of the protesters after its Israeli franchise. ኣይዋ ነቲ ጉዳይ ናይ ፈለስጢን ዝስምዖም ዘሎ ህዝቢ ነተን ካምፓኒታት ብቐጥታ ምስ ሰራዊት ናይ እስራኤል ርክብ ዝነበሮም ወይ እውን ነቲ ኩናት ዘተባብዑ ኣብቲ መጀመርያ ቤላ ገይሮም የንብዕዎም ኣለዉ። ሜክዶናልድ 11% ዲክላይን ገይሩሎ ሴልስ ናቶም ብፍላይ ማእከላይ ምብራቅ ሰብ ጠቕላላ
ኣብቲ ቦታታት ናቶም ክኸይድ ከም ዘይክእል ገይሮም Guys ኣለዉ offered free meals to Israeli forces. That's led to an 11% fall in the fast food chain's second quarter net profits. Yum Brands, known for its investments in Israeli startups. كما دبعت كوبيل ديو بيتزا هات ديو KFC 12% زياتهم كا ኣብቲ መኽሰብናቶምን ረብሓናቶምን ስለዚ ድሮ እቲ ኩናት ድማ ዓመት ገይሩ ኣሎ ኣብ ሓፂር ግዜ ወርሒ ሶምን ገለ ምተፀመምዎ ነይሮም ዓመት ስለ ዝኸይ ዘሎ ብሕጂ እውን ክቕፅል ስለ ዘሎ ሓደ ሰብ ድማ ዓመት ኣብዚኦም ቦታታት ከይበልዐ ተኸይዱ ክርስዖም ይኸማን ተዲውን ሓደ ንሳቶም ናይ ጥዕና መግቢ ይኮኑን ወልፊ ስለ ዝሕዘካ ካብዚኦም ቦታታት እዚኣቶም ትኸይድ ስለዚ ዓመት ሙሉእ ሓደ ሰብ ተደይበልዑ ክርስዖም ይንሓዋሩ ካብ ሓንጎል ከውፅኦም tom ካምፓኒታት ድማ ከመይ ገይሮም ናብቲ ህዝቢ ከም ዝብለሱ ዓቕሎም ፀይብዎም ኣሎ Posted a 12% fall in second quarter earnings. Last month, Starbucks replaced its CEO after a 7% fall in quarterly earnings. The coffee chain has been faced boycotts after suing its union for posting a solidarity message for Palestine. Coca-Cola and Pepsi have been hit particularly hard, losing ground to local competitors in countries like Turkey, Pakistan, and Egypt. ስለዚ ከም ንሪኦ ዘለና ኩላቶም ስታርባክስ ኣብቲ እዋንቲ ምስ ሰራዊት ናይ እስራኤል ጠጠው ስለ ዝበለ ስሒንዋ ኣሎ ኮካኮላ ፔፕሲ ክልቲኦም ብዙሕ ክሳራታት የጋጥሞም ኣሎ እዚ ኸ እንታይ ዘርእየካ ኣክንዲ ሱቕ ኢልካ ዓንገረር ትብል ከምዚ ኮይኑ እዚ ነቶም ካምፓኒታት ነቲ ንስኻ ትፀልኦ ዘለካ ዝድግፉ በይኮት ክትገብሮም ኣለካ ክትገድፎም ክትክእል ኣለካ ጠቕላላ ካብኦም ክትእላ ክትክእል ኣለካ ክስምዖም ኣብ ጅቦኦም ከም ዝስምዖም ክትገብር ክትክእል ኣለካ ስለዚ ናይ ፈለስጢም ነቲ ጉዳይ ናይ ፈለስጢም ዝግፉ ሰባት ብዙሓት ከምዚ ዓይነት ስጉምቲ ብምውሳዶም ነተን ኮርፖሬሽንስ ኣብ ከምዚ ናይ እስራኤል ጉዳይ ኢዶም ክሕውሱ ከም ዘይክእሉ ገይሮም ቤላ ገይሮም ሃሪሞም ኣለዉ ካብኩም ኣርእስቲ ከይውፃና ናብ ኤሮፓ እስከንስገር Chancellor Olaf Scholz says 600 million euros in new military aid has been delivered to Ukraine. Scholz was meeting with Volodymyr Zelensky here in Berlin as the Ukrainian president tours European capitals to secure more money and weapons for his nation's war with Russia. ከምዚ ትሪእዎ ዘለኹም ኦላፍ ሾልስ ሕጂ እውን 600 ሚልዮን እዚ ገንዘብ እዚ ብሓቂኻ ትግረም ከምዚ ኢሎም ንኻልእ ልምዓት ንምዕባለ ከምዚ ኢሎም ክህቡ ሰሚዕና ንርኢና ናይ ንፈልጥና ግን ኩናት ናይ ዩክሬን ክኾን ከሎ ፖርቶፎልዮ ናቶም ባንክ ናቶም ኩሉ ግዜ ክፉት እዩ ስለዚ ሕጂ እውን 600 ሚልዮን ናብ ዩክሬን ክሰድድ ምዃኑ ኣብ ልዕሊ እቲ 20 ቢልዮን 30 ቢልዮን ሓጊዝዎ ዘሎ ቀፃሊ ዘለንስኪ ክመፅእ ከሎ ሚልዮናቱን ቢልዮናቱን ሕዚ እዩ ዝኸይድ ስለዚ ናይ ዓወቱ ፕላን ኣብ ዝዛረበሉ ዘሎ ኩነታት ወይ እውን ቪክተሪ ፕላን ኣብ ኣሜሪካ ከይዱ ከምቲ ዝድላይ ሰለጦን ግን መዓት ገንዘብ ሂቦሞ ኣፅዋር እውን ሂቦሞ ሕጂ ድማ ናብ ኤሮፓ ይዘውራ ኣሎ ማለት እዩ እናዞረ ድማ እዚ ዓይነት ሓገዛት ይረክብ ኣሎ Scholz said the aid was also a message to Russia's Vladimir Putin that the West would not let up in its support for Kyiv. እንታይ እዮም ዝብሉ ዘለዉ እቲ መልእኽቲ ገንዘብ ዝህብዎ ዘለዉ ድማ መልእኽቲ ንፑቲን ንዩክሬን ክገድፍዋ ከም ዘይኮኑን ኩሉ ዝከኣሎም ክገብሩ ምዃኖም እንታይ መልእኽቲ እንታይ ጌርካ እዩ ትሕተኩ ቢልዮናት ሂብካ እንታይ ውፅኢት ኣምፂኻ እዩ ንፑቲን ሲ ሎሚ 600 ሚልዮን ስለ ዝሃብካዮም ሲ ካብቲ ትማሊ ዝሃብካዮ 30 ቢልዮናት እንታይ ውፅኢት ኣምፅኡ ዩክሬን ካብቲ ቀደም ዝነበረቶ እናናእሰት መሬታ እናኸሰረት ካብ መዓልቲ ናብ መዓልቲ እናተጨበጠትን እናሞተትን ትኸይድ ኣላ ስለዚ መሰጅ ናብ ፑቲን መሰጅ ኣይኮነን እዚ ጀስታ ወላ ሓንቲ ክትገብር ከም ዘይትኽእል ዝህብ መልእኽቲ እዩ እቲ ቢልዮናት ገንዘብ ቅድሚ ሕጂ ሓሪሩ ሕጂ ድማ እዚ እውን ክሓርር እዩ ካልእ ዝኾነ ይኹን ኣብቲ ኩናት መፍትሒ ናይ እዚ ኣብ ጣውላ ኮፍ ኢሎም ክዘራረቡ ዝኽእሉ ጥራይ እዩ ናይ ዲፕሎማሲ ቋንቋ ናይ ሰላም ቋንቋ እንተዝጅምር እዩ ዩክሬን ክትከስብ ትኽእል እምበር ብከምዚ 600 ሚልዮን ሂብካዮም 500 ሚልዮን ሂብካዮም ክመፅእ ዝኽእል ለውጢ ከምዘየለ ብተደጋጋሚ ርኢና ኣለና As Volodymyr Zelensky landed at the Chancellery in Berlin, there was speculation about the contents of what he's calling his victory plan. The details of that are not public, but it is clear the intention is to force Russia to agree a diplomatic end to its war in Ukraine and give Kyiv a strong negotiating position. Today I will present the plan to Olaf on how, in our view, to force Russia to end this war. That is, how to end this war, hopefully no later than in 2025, and guarantee that aggression will not be repeated. This plan is a bridge. እንታይ ዝብል ዘሎ ምስ ኦላፍ ሾልስ እውን ክዘራረብ ምዃኑ ነቲ ዘሎ ኣብ ኩናት ከመይ ጌርካ ክትውድኦ ትኽእል 2025 ድማ ኪኖ 2025 ክኸይድ ከም ዘይብሉ ክንገብር ኣለና ይብላ ኣሎ ብሓፈሻ ግን ኣብ ዓውደ ኩናት ዘይትዕወት ዘለካ እንድሕር ኮንካ ኣብ ጣውላ ንፑቲን ገዲድካ ከተምፅኦሲ እንታይ ሓይሊ ዘለካ ወይ እንታይ ስልጣን ዘለካ ወይ እንታይ ታክቲክ ክትጥቀም ትኽእል ኤሮፓ ካብቲ ቅድሚ ሕጂ ዝሃቡካ ኣፅዋር ይኹን ካልእ ፍሉይ ነገር እንታይ ክቡካ ይኽእሉ
ጀርመን ንባዕላ ኣብ ዓብይ ሽግር ወዲቓ ዘላ ሃገር ከመይ ጌራ ነዚ ሰብ ዝከተትሕኖ ትኽእል? ብናተይ መረዳእታ ነቲ ኦላፍ ሾልስ ኤቭሪ ታይም ከምዚ ክገብሩ ከሎ ጀርመናውያን ከም ዝሓዝኑ ፍሉጥ እዩ። ምክንያቱ እዚ ገንዘብ እዚ ኣብ ቁጠባ ናይ ጀርመን ኢንቨስተር ዝኸውን ነይሩ ውፅኢት ከምፅእ ምኻለ ገለ ነገር ክገብር ምኻለ ኣብ ዩክሬን ከይዱ ግን ሓፂን ወደ ሓፂን ክገዝእ ክቃፀል ኢኻ እቲ ሓፂን ማለት እዩ። ስለዚ ወላ ሓንቲ ለውጢ ከምፅእ ዘይክእል ነገር እዩ። ካብዚ ሓለፍከ እንታይ ዝበሃል ኣሎ ሓደ ነገር ምስ ጀመርካዮ ዘይሰርሓልካ ምዃኑ ምስ ፈለጥካ ከተቋርፆ ተዘይክኢልካ መመሊስካ ኣብቲ ጉድጓድ በዓልካ ከም ተኣትዩ ኢኻ ትኸውን። ስለዚ ኣብ ዩክሬን ዘጋጥም ዘሎ ኩነታት ድማ ካብኡ ፈሊኻ ዝረአ ኣይኮነን። ገንዘብ ክህቡ ገለ ክገብሩ ይፍትኑ ኣለዎ ግን ካብቲ ሽግር እቲ ክወፁ ከም ዘይክእሉ ግን ንርኢ ኣለና ማለት እዩ። To hold a productive peace summit that will truly put an end to the war. Zelensky thanked Scholz for the assistance Berlin has already given, and he stressed the importance that the supply of military aid from the West does not decrease. Scholz said Ukraine could rely on Germany for help. By the end of the year, we will also deliver a further military support package worth around 1.4 billion euros to Ukraine with the support of our partners Belgium, Denmark and Norway. This includes additional Iris-T and Skynex air defence systems, anti-aircraft tanks, Gepard tanks, howitzers, main battle tanks, armoured vehicles, combat drones, radar and... ከም ንሪኦ ዘለና ሕጂ እውን ክሳብ እዚ ጥራይ ዘይኮነስ ወርሒ 10 ኮይኑ ይዛረብ ዘሎ ክሳብ መወዳእታ እዚ ዓመት ድማ ምስ ካልኦት ፓርትነራት ኮይኖም ክሳብ 1 ቢልዮን ዝትመን ኣፅዋር ክቡ ምዃኖም እዩ ዝነገር ዘሎ። ስለዚ እንታይ ማለት እዩ እዚ ኩናት እዚ ንክናዋሕ ስለምንታይ ምርጫ ኣሜሪካ ምርጫ ስለ ዘላ ክሳብ ናይ ኣሜሪካ ምርጫ ሓዲዩ ድረግፅ እንታይ ክግበር ይኽእል ኤውሮጳ ከመይ ገይሮም ነቲ ኩናት ከፃንሕዎ ይኽእሉ ናይ ብሓቂ ዝሕዝን መድረኽ ኢና ንርኢ ዘለና። ንኩናት ንክናዋሕ ዶ ወደይ ሰብ ክንዲ ዝጓየ እዩ። ሰላም ንክመፅእ ዳ ሰብ ጓየ እምበር ንኩናት ከተናውሕ ክንዲ ዝፃዕሪ ዘስደምም እዩ። ግን ኤሪዝ ወደዲዝ እሞኻ ጀርመን ቁጠባኣ ከም መዓልቲ ናብ መዓልቲ ሕማቕ ጥራይ ዝዝረበሉን ዝወፅኦን ዘሎ ከምዚ ክትቅፅል ከለካ ዝሕዝን እዩ። ኦኬ እዚ ናይ ዩክሬን ጉዳይ እዩ። እስከ ምናልባት ኣብዚ ክዘራረቡ ከሎ ንእሽተይ ክትሰማዕ ኣብቲ ኢንተርቪው for Zelensky to meet one-on-one with European leaders after President Biden had to postpone the Ukraine summit scheduled for this weekend. Good evening, Nicole. This trip by President Zelensky was a very important opportunity for him to discuss our victory plan in person with the key strategic partners of Ukraine in Europe. And I would like to agree with the comment that we just heard earlier, that this tour by President Zelensky and all of the meetings that he held in Europe, they send a very, very strong and clear signal to Russia, because it is clear by now, and it's almost 3 years into this aggressive war, it is clear that Russia understands that it cannot defeat Ukraine militarily. And this is why Russia is hoping that it can somehow dissuade the Western partners of Ukraine from providing military support to Ukraine, from providing financial support. And of course, meetings like these, they send a very clear signal, I repeat, that the Western partners will not abandon Ukraine. This support will be unwavering. And this means that Ukraine's ultimate victory is inevitable. It just እንታይ ዝበሃል ዘሎ ዩክሬን ሲ ምዕራባውያን ሃገራት ክጠልምዋ ከም ዘይኮኑ ክሳብ መወዳእታ ምሳብ ከም ዘሎ ዋላ 3 ዓመት ቀሪቡ ከሎ እቲ ኩናት ስቲል ከምዚ ኢሎም ነቲ ዩክሬን ይሕግዝዋ ምህላዎም ንራሻ ሓደ ዓብዪ ስቴትመንት እዩ። ምክንያቱ እቲ ኩናት ንሓዋሩ ክቕፅል ምዃኑ እዩ ንፑቲን ዝመልእኽቲ ዝወሃቦ ዘሎ ይብላ ኣሎ። እንድሕሪ እታ ዝብላ ዘሎ እሱ ንባዕሉ እውን ይፈልጥ እዩ። እቲ ደገፍ ካበይ ናበይ በፂሑ ኣሎ ካብቲ ዝለዓለ ደረጃ ዝነበረ ናበይ ደረጃ ወዲቑ ኣሎ ይርኢ ኣሎ እኮ እሱ እውን እሞ ከዓ ንዩክሬን ኩናት ዝድግፉ ዘሎ ፖለቲከኛታት ኣብ ነፍሲ ወከፍ ምርጫ እንታይ የጋጥሞም ኣሎ ነፍሰ ቅትለት ኣብ ፖለቲካ ምስ ዩክሬን ምስዕሳዕ ማለት ኣብቲ ዝመፅእ ዘሎ ምርጫ ነፍሰ ቅትለት ኢኻ ትፍፅም። ንዩክሬን ደጊፉ ዝተዓወተ ሰብ የለን። ንዩክሬን ዝድግፉ ፖለቲከኛታት ኩላቶም ብሕማቕ ተፀሪጎም እዮም ካብቲ ቦታ ዘሎ እዩ ዘሎ። እንታይ ማለት እዩ ህዝቢ ከም ዘይድግፎ ዘሎ እቲ ኩነታት The reality is quite the opposite. ካብቲ ዝብሎ ዘሎ ሪያሊቲ ህዝቢ ሰላም እዩ ዝደሊ ዘሎ። ኩናት ናይ ዩክሬን ክቕፅል ኣይኮነን ዝደሊ ዘሎ። ህዝቢ ኤውሮጳ ሰላም ንክመፅእ እዩ ዝደሊ፣ ህዝቢ ዓለም እውን ሰላም እዩ ዝደሊ። ስለዚ ኣብ ሰላም ኮንካ ክግበር ዝኽእል ኩነታት ዝሓሸ ምኾነ ነይሩ። ዩክሬን ከም ሃገር ከም ሓንቲ ኢንዲፐንደንት ሶቨሬን ሃገር ከምዘይትኸውን እያ ትኸውን ዘላ። ኣብዚ ሕጂ ዘላቶ ኣብ ካልእ ግዜ እውን ኣምፂልኩም ነይረ ኔቶ ከመይ ጌርካ ንዩክሬን መቃቒልካ ኣካል ናይቲ ናቶም ኣፓራተስ ክገብሮ ከምቲ ጀርመን ቀደም ኣብ ካልኣይ ኩናት ዓለም ምስተሳዕሩ ናዚ ምስተሳዕረ ሂትለር ምስተሳዕረ ምብራቕ ጀርመን ንሕብረት ሶቪየት ተዋህበት ምዕራብ ድማ ምስ ምዕራባዊ ዓለም ዝኣተወ ከምኡ ዓይነት ሞዴል ኣብ ዩክሬን ክኸውን ምዃኑ እዩ ዝንገር ዘሎ።
and كم خبلو خلود ما تيوري ترى يكون أبتك بارون ريزلنا الرشا نتحيزات زلا مريد بفتش كنت قد فكم زي تغل بحيل كوت أزغ الحيل وهم كم زي اللي يمزفلت زلوا أمريكا دما نيوكرين بفلو كتحق زول تغل كونتات يلا المهنياتو كونتاتنا إسرائيل أبي هو ماله لو كل دما ناب تشاينا كتوكريم زلي زلوا لذي ودانا يوكرين فلايت دونالد ترامب تمتيو ني راشا سلا فوتو دا يكونس ربح سلا جايب لهم كاب يوكرين ربح دلي وزلو أتي اليوم ربح درو وسيدهم يوكرين نأمريكا وتقولي ويبيزاي تقبر كتب له تدخل عامية بالله درو معت عدا وسيدات هاجر تروح ميشا نتنا أمريكا ربح هذا ما كتسالتي تنكوز دلي وزن برو تراشح حزاتو زلا مريت تم براقاو كفال بزح تسقاتات زلو بزح معدنا زلو سلو قلنا نعو حراوت ينكوز دويم زل نيرهم قن أي ترغب النساء الساحة جنا عكنا مالسنا يلوم توسخ صراحة قبر زقول دماء مثلا مهياتو نعتاتهم كساراتاتو سلو زردوم زلو أب كوز أولو زي كلو شجر كعتو أي كمرتونيا. That we have to all be very conscious of the fact that some things have to happen a bit faster. All right, you talk about victory and you talk about, you said our victory plan. Speculation is rife about the exact content of that proposal. Do you know what's in it? Well, of course, the details of the victory plan have not been made public, and for a good reason, because we don't want any speculation. And by the way, we are seeing that Russia is pouring millions into disinformation campaign across the world, trying to spread different speculations and rumors and falsities about this victory plan. But our victory plan is very clear, and we understand that we all jointly have to force Russia to admit that for Russia, this war is unsustainable, that the only way to end this war is to achieve just peace, and these diplomatic efforts go toward that end. All right. Ukraine... سنتايم زبل زلو بحفشا تي بيس بلان زبال زلو بمستير ني تحبي زلو تايتي نو فيكتور بلان زبلو زلو ناي عوض بلان زبلو زلو تفلت تخين كان تاي زلو ابو تايت مستير ناتو زلو نزبل نعاك ملساي كعلم هنايات مستير زلو نتو مرحت ترايز نقر زلو نسبة أوروبا كنقر هاي تقالن بنتارو انتاي زبل زلو راشا ابزو كينات زي كواص كم زي كونه كنا مناك كلالنا مهنياتو بزح جنزب بروباغندا ميس انفورميشن انفستيجيرا سلازلا بزح سب تتعلل على يبلو من يو بروباغندا بزح جنزب زي تفزلو تلكاغن يوكرين ايروبانيوم ماسي حسود زارب وي ون زي كونه زارب راشاسي ابينا يكونتات حماق بروباغندا كتزارب رينا ابي يخزل تكونتات راشا بروباغندا ابي بوتا يزركب شانلاتنا راشا غمني زكاتلو اب كل سنسر غيرو ما يوتيوب يركبوا اب تيك توك يركبوا اب كل عتي خيمه لغا زي بين غيرو من راشا بروباغندا غورو تاي تسقم حزب نقيو تابي اوروبا زغبر زلو فليت وي راشا سلازغوسغوس تايكون تاكايدا يوريو سلازلو جرمناوسي كتابنا جرمن حماقنا خده نغوم مشيت انت گنزبنا بيوكرين خيط كله راشا سلازغوسغوس تدي كردوزي مهاراشا حنت بوم بخمان زي تكوستلو سلازي اتي اوروبا وي ونتخال عالم عشا يكونن بروباغندا ناي راشا يكونن كم تحسب زغبرو زلو تكوننت رياليتي لما نابرو تزبيزا كبير وزلو تي كونتات كل زق ايرو زلو سنكتو كيناتنا يوكرين مخاني فلطالو ناي راشا نداد سلازطفه جرمن قطباناتهم تصيغو نحوارا اتي اندستريناتهم كطف كم زغلي زنجر زلو از جرمناوያን سلام كمت دليو سلام كمت ترى يكونس مس راشا زنبرون زمدنا كم ابنبور كملاسمو غاس كاب وسيدون قطبهم كتحنو يدليو زخا سسعي وي قال ملا يكونن لك كم قالوا تغرات فوداديروم قطبان عالم ጉዳዩም ዓቅሞም ከበርክቱ ከም ካልኦት ድማ ተወዳዲሮም ክነብሩ እዮም ዝደልዩ ሰንኪ ዩክሬን ዘጋጥም ዘሎ ኩነታት ጀርመን ድማ ዝኾነ ይኹን ረብሓውን ዘይብላ ካብኡ እምበሺ ኩሉ ዓይነት ክሳራ ዝወርዳ ዘሎ ሃገር እዚ ህዝቢ ከመይ ገይሩ ነዚ ክድግፎ ዝኽእል እንታይ ረብሓ ስለ ዘለዎ ክድግፎ ዝበኻ ዓለምካ ሰብካ ኩሉ ግዜ ብተፈጥሮ ንረብሓ እዩ ዝነብር ገለ ኢንትረስት ስከለወካ ክኽእል ኣለዎ for zero interest for nothing تزبسي ولا حنتي ربح زيبل اوكي يوكرينيين سلام نغرب بكم بكينات كم زي كوني فلتي راشا عيال هجري نيكولا روا هجري لازم راشا كسعري تخلنها راشا كتردادات رايز لك كم امريكا مس امريكا كواغا يزبل سبيل لذي كابريالي توتي خاص جبر كابكون النتر كاس جبر منقدتات كله وتيت ناتوم اموداتا عنوتن كسارا نمبر زخون يخون ጽቡቅ ውጽኢት ትረክበ ሎ ማይ ትኽእል ኻ ናይ ሆፕ ዓለምና ኤውሮፓ ነዚ ተረዲዮም ኣብ መወዳእታ እኳ ከምኦም ክበፅሑ ኣብ ጣውላ እዮም ክመፁ
برب خمس من قد كفتح زغل شكر كم زي اللي فلتيهم أنا hope everybody قاكم عينة مرداتها كله نايلو مهر استابز خودي لايك مقبار سبورت مقبار ريتونات كم مقداف كم وترو نزي channel مدقاف أيتعمقنا بالكم مزيخ نفس وكف ولادي ندوكو كمهروز اللو أقداس معنا مجمريا نتمقشش ناتهم أكند نايك أما وي آيفون تليفون كجوزو زفتنو نايك بركي وي ناي أبل بركن خجوزو بمنجد ستوك ماركت كمهرام لنا مخنيات تحادة زعرق تحادة قلنا حوار زعبي سلزخون كالاي أبتر في جزيوم أكند تيفي وي جيمز صوتو حدش مرتنقو مهارو كمعبلون كن عدما مالنا أرأيهم كونا مالنا سالساي دما صباح الجوا بأفريقيا أب عدنا نقبرن خل جزاديو بيزنس ديو مسانا خوينهم أبت بيزنس تساتفتن تخافتن خونهم خانم نؤمنهم كل جزيد ما نمحرهم نزل ترينايا من ملي هوتهم كقص الويو نزك حق الزغل بروجرامات